መድሃኒት ማዕረ ማዕረ እቲ ዝፍውሰና ብዘይ ኣገባብ፣ ብዘይ ዓቐንን ሓበሬታ በዓል ሞያን ምስ እንጥቀመሉ ሓደገኝነት ሳዕቤናቱ ልዑል እዩ። እቲ ሓቂ እዚ ክነሱ ግና መድሃኒት ጸረ ነፍሳት ብዘይ ኣገባብ ምውሳድ ልሙድ ተርእዮ ኮይኑ ኣሎ። እዚ ክውገድ ከም ዘለዎ ድማ እዩ ሚኒስትሪ ጥዕና ዝምሕጸን። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። መድሃኒት ጸረ ነፍሳት ቅድሚ ምውሳድ ንበዓል ሞያ ጥዕና ምውካስ ከም ዝግባእ ሚኒስትሪ ጥዕና ብምኽንያት ኣህጉራዊ ቅነ መድሃኒታት ጸረ ባክተርያ ኣተሓሳሲቡ። ኣብቲ ሚኒስትሪ ዳይሬክተር ጨንፈር ምቁጽጻር መግብን መድሃኒትን ኣቶ ኢያሱ ባህታ ንኤሪና ኣብ ዝሃቦ ሓበሬታ፣ ጸረ ነፍሳት መድሃኒታት ብዘይ ኣፍልጦ በዓል ሞያ ብፍኑው ኣብ መዓላ ክውዕሉ ልሙድ ተርእዮ እናኾነ ምምጽኡ ብምጥቃስ፣ እቲ ቅኑዕ ኣገባብ ብትእዛዝ ሓኪም ብዝተወሰነልካ ዓቐንን ኣብ ዝተወሰነልካ ግዜን ጥራይ ምዃኑ ኣረዲኡ። ዘይውሑስ ኣጠቓቕማ መድሃኒት ጸረ ነፍሳት ወይ ጸረ ባክተርያ ብደረጃ ዓለም ብድሆ ኮይኑ ዘሎ ጥዕናዊ ዛዕባ ምዃኑ ዝገለጸ ኣቶ ኢያሱ፣ እዚ ድማ እቶም መድሃኒታት ብዘይግቡእ መንገዲ ምስ እንጥቀመሎም ነቶም ባክተርያታት ናይ ምጽዋር ዓቕሚ ከም ዘጥርዩ ብምግባር ናይ ምፍዋስ ብቕዓቱ ስለ ዝጎድል ከም ዝኾነ ኣነጺሩ። እዞም ጸረ ባክቴርያ ንብሎም መድሃኒታት ብሓኪም ጥራይ ክእዘዙ ኣለዎም። ኣብ መንጎ ባክቴርያን ኣብ መንጎ እቲ መድሃኒትንሲ ቃልሲ እዩ ዝካየድ ማለት እዩ። እቲ ሓደ ከጥቅዕ፣ እቲ ሓደ ከዓ ክከላኸል። ሕጂ ሙሉእ ብሙሉእ ከጥቅዕ እንድሕር ኮይኑ፣ እታ ዝተኣዘዘት ዓቐን ብግቡእ ክትውሰድ ኣለዋ። ሕጂ መጀመርያ እቲ መድሃኒት፣ እቲ ልክዕ መድሃኒት ኣብቲ ልክዕ ግዜ፣ በቲ ልክዕ ዓቐን፣ በቲ ልክዕ ንውሓት ግዜ ክውሰድ ኣለዎ። ሕጂ እንታይ እዩ ብብዙሕ ግዜ ዝረአ? ሰባት መድሃኒት ምስ ተኣዘዘሎም ሒሹኒ ኢልካ፣ ሒሹኒ ኢሎም የቋርጽዎ። ሕጂ ሒሹኒ ኢልካ እንድሕር ተቋርጽ ኮንካ፣ እቲ ዓቐን ዝተዋህበትካ ኣየማላእካያን ኣለኻ ማለት እዩ። ስለዚ እቲ ባክቴርያ ኩሎም ኣብ ክንዲ ዝሞቱ፣ ንስኻ ኣብ መንጎ ስለ ዘቋረጽካዮም፣ ኣብ ክንዲ ትቐትሎም ተለማምዶም ኢኻ ዘለኻ ማለት እዩ። እዚ ምልምማድ እዚ ሕጂ ምስ ግዜ እንታይ ይኸውን? እሶም እናተጻወርዎ ይመጹ፣ ነቲ መድሃኒት ከኣ ከም ዘይሰርሕ ይገብርዎ ማለት እዩ። ካልኣይ፣ መድሃኒት ጸረ ባክቴርያ ወይ ጸረ ነፍሳት ብገዛእ ርእስኻ ክትዕድግ ምፍታን። እዚ ርእሰ ፍወሳ ኢና ንብሎ። ሓደ ማለትሲ ናይ መድሃኒት ኣፍልጦ ዘይብሉ ዜጋ ርእሰ ፍወሳ ብፍላይ ነዞም ጸረ ባክቴርያ እንድሕር ከካይድ ኮይኑ፣ እዚ እውን ሓደ ካብቲ ሽግር ዘምጽእ ማለት እዩ። ናይ ሎሚ ዓመት ኣህጉራዊ ቅነ መድሃኒት ጸረ ነፍሳት፣ መድሃኒት ጸረ ባክተርያ ቅድሚ ምውሳድና ንበዓል ሞያ ጥዕና ንወከስ ብዝብል ቴማ ካብ 13 ክሳብ 19 ሕዳር ብዝካየድ ጎስጓስን ካልእ ንጥፈታትን ክዝከር ምዃኑ ብምሕባር ድማ፣ እቲ ዕላማ ብቐንዱ ነቶም ሳዕሪሮም ዘለዉ ባዕላዊ ተጠቃምነት ጸረ ነፍሳት ንምውጋድ ዘኽእል ንቕሓት ብምብራኽ ኣብ ህዝቢ ናይ ባህሪ ለውጢ ንምምጻእ ምዃኑ ገሊጹ። መድሃኒት ጸረ ባክቴርያ ቅድሚ ምውሳድካ ንበዓል ሞያ ተወከስ ኢና ንብል ዘለና። ሕጂ መድሃኒት የድልየካ ድዩ ኣየድልየካን በዓል ሞያ እዩ ዝፈልጥ። ስለዚ መድሃኒት ዘድልየካ ምዃኑን ዘይምዃኑን ንስኻ ክትፈልጦ ስለ ዘይትኽእል፣ ኪድ ናብ በዓል ሞያ ኣብ ትሓመሉ ግዜ፣ እቲ በዓል ሞያ ኸኣ ዝኣዘዘልካ ኸኣ በቲ ቅኑዕ ኣገባብ ክትወስድ ኣለካ ማለት እዩ። እዚኣ እታ መልእኽታ። ሕጂ ሰባት ብዘይ ኣፍልጦ እዚ ክንጠቕሶ ዝጸናሕና ጌጋታት ስለ ዝፍጽሙ፣ እዚኣ ሕጂ ንቕሓትን ኣፍልጦን ናይ ሰብ ሞያን ነቲ ሕብረተሰብ ብሓፈሻን ክብ ንምባል ወይ ንምብራኽ እዛ ሰሙን እዚኣ ኣበርቲዕና ክንሰርሓላ ኢና መዲብና ዘለና። ዜጋታት ንቐለልቲ ወይ ከኣ ብናይ ገዛእ ርእስና ናይ ምክልኻል ዓቕሚ ክሓውዩ ዝኽእሉ ሕማማት ከይተረፈ መድሃኒት ጸረ ነፍሳት ክወስዱ ከም ዝረኣዩ፣ እዚ ድማ ብመሰረቱ ክውገድ ከም ዝግባእ ጸቒጡ ዝተዛረበ ኣቶ እያሱ፣ ሰብ ሞያ ጥዕና እውን ንኸምዚኦም ዝኣመሰሉ ሕማማት ብድፍኢት ናይቲ ሕሙም መድሃኒት ጸረ ነፍሳት ኣብ ክንዲ ምእዛዝ ዝኣክል ምኽሪ ከስንቕዎ ኣዘኻኺሩ። ቫይረስ ዝጠንቆም ሕማማት ከም እዚ ቅልኢ ሰዓል፣ ጉንፋዕ፣ ካልኦት ቀለልቲ ረኽስታት ኣለዉ። ሕጂ እቲ ጠንቂ ቫይረስ እንከሎ፣ ነዚ ቫይረስ ዝጠንቁ ሕማም ጸረ ባክቴርያ መድሃኒት ሂብካ ክትፍውሶ ኣይትኽእልን ኢኻ። ምኽንያቱ ብቫይረስ ዝመጸ ሕማም ኣብ ዝተወሰነ ሓጺር መዓልታት ባዕሉ ይግታእ እዩ፣ ይሓዊ ማለት እዩ። ከም ልምዲ ዝረአ ግን ኣብ ብዙሓት ሰዓል ሓሚምካስ ኣንቲባዮቲክ፣ ጸረ ነፍሳት፣ ጸረ ባክቴርያ ምውሳድ፣ ዝኾነ ቀሊል ነገር ጸረ ባክቴርያ፣ ሓኪም ከይተወከስካ ማለት እዩ። ሕጂ እዚ እውን ንገዛእ ርእሱ ዘይቅኑዕ ኣጠቓቕማ ስለ ዝኾነ ኣብቲ ተጻውሮ ምፍጣር ግደ ኣለዎ ማለት እዩ። ሓደ እቲ ሕሙም ናብ ከምኡ ምጉያይ፣ ሰዓል ሓሚመሲ ኣሞክሲሊን ሃበኒ፣ ከምኡ ክብል ኣይግባእን እዩ። ምኽንያቱ ጸረ ባክቴርያ መድሃኒት የድልዮ ድዩ ኣየድልዮን እቲ ሓኪም ወይ እቲ ወይ እቲ ፋርማሲስት እዩ ብቐረባ ክፈልጥ ዝኽእል። እዚ ንባክተርያ ተጻውሮ ከማዕብሉ ዘኽእሎም ኣገባብ ተጠቃምነት መድሃኒት ጸረ ነፍሳት ንሰባት ጥራይ ዘይኮነ ንጥሪት ኣብ ዝወሃብ መድሃኒታት እውን ተመሳሳሊ ሳዕቤን ከም ዘኸትል ዝሓበረ ኣቶ እያሱ፣ ምንጩን ብኸመይ ከም ዝመጽእን ዘይፍለጥ መድሃኒት ጥሪት ኣብ ኣገልግሎት ክውዕል ከም ዘይግባእ ኣስሚሩሎም። ብመሰረት መጽናዕትታት ውድብ ጥዕና ዓለም፣ ኣብዚ እዋን እዚ ብሳዕቤን ዘይግቡእ ኣጠቓቕማ መድሃኒታት ጸረ ባክተርያ ዓመታዊ ኣስታት 700,000 ሰባት ከም ዝሞቱ፣ ናይ ባህሪ ለውጢ እንተዘይመጺኡ ድማ እቲ ኣሃዝ ኣብ 2050 ናብ 10 ሚልዮን ኣብ ዓመት ክብርኽ ከም ዝኽእል ይእመት። ኣብ ኦስትርያ፣ ዓባይ ብሪጣንያ፣ ሽወደን፣ ዴንማርክ፣ ጀርመንን ኩዌትን ዝነብሩ ኤርትራውያን ቅኑዕ መረዳእታ ብዛዕባ ኤርትራ ንምዕባይን ውዳቤታቶም ንምውርጻጽን ዝዓለሙ መደባት ህዝባዊ ዲፕሎማሲ ኣሰላሲሎም። ካብ ዲፕሎማስያዊ ማእከላት ንዝመጸና ሓበሬታ ብመልክዕ ጸብጻብ ኣዳልይዎ ኣሎ። ገርመስቀል ገረዝጊሄር ከቕርቦ እዩ። ብመሰረት ዝበጽሐና ሓበሬታ፣ ቀዋሚ ተልእኾ ኤርትራ ቤት ጽሕፈት ሕቡራት ሃገራት ኣብ ቬና ኦስትርያ ዝተፈላለዩ ዲፕሎማሰኛታት፣ ኣውፈርትን ካልኦት ዕዱማትን ዘሳተፈ ርድኢት መንእሰያት ቀርኒ ኣፍሪቃ ኪንዮ ቅልውላው ስደተኛታትን ዘይሕጋዊ ምንቅስቃስ ደቂ ሰባትን ብዝብል ኣርእስቲ ናይ ዘተ መደብ ወዲቡ። ቀዳማይ ጸሓፊ ኤምባሲ ኤርትራ ኣብ ቤት ጽሕፈት ሕቡራት ሃገራት ኣብ ጀነቫ ኣቶ ኣደም ዑስማን ንተመክሮ ኤርትራ ኣብ ዝሓለፉ 6 ዓመታት ንልኡም ተራ ኣህጉራዊ ማሕበረሰብ ኣብ ጉዳይ ዶብ ኤርትራን ኢትዮጵያን፣ ወራር ልኡላዊ መሬት ኤርትራን ድሕሪኡ ዝሰዓበ ኩነታትን፣ ንፖሊሲ ኤርትራ ኣብ ኣህጉራዊ ዝምድናታት፣ ንድርብ ጻዕሪ ህዝብን መንግስትን ኣብ ምህናጽ ዘላቒ ቁጠባን ምኽባር ልኡላውነትን ዝምልከት ሓፈሻዊ መግለጺ ኣቕሪቡ። ብኻልእ ወገን፣ ኣብ ለንደን ዓባይ ብሪጣንያ ዝነብሩ ሞያውያን ኤርትራውያን ከም መቐጸልታ ናይቲ በብሞይኦም ጉዕዞ ልምዓት ሃገር ንምድግጋፍ ዘካይድዎ ርክባት ብ4 ሕዳር ናይ ዘተ መደብ ወዲቦም። ዕላማ እቲ መደብ ኣብ ሃገራዊ መደባት ልምዓት ብሓፈሻ፣ ኣብ ትምህርቲ ድማ ብፍላይ ንዘሎ ዕድላትን ብድሆታትን ብምንጻር፣ ርክባቶም ምስ ኣብ ኤርትራ ዝርከባ ትካላት ትምህርቲ ኣሐይሎም ኣበርክቶኦም ዘዕዝሉ ባይታ ንምጥጣሕ እዩ። እዚ ከምዚ ኢሉ እንከሎ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ሽወደን ምህናጽ ንቑሕን ሞያውን መንእሰይ ብዝብል ቴማ ካብ 18 ከተማታት ዝመጹ መንእሰያት ዝተሳተፍዎ ዋዕላ ኣካይዱ። እዚ ወከልቲ ዝተፈላለያ ሃገራውያን ውዳቤታት እውን ዝተሳተፍዎ ዋዕላ ብቐንዱ ንመንእሰያት ማእከል ዝገበረ ምኹስኳስ ንቑሕ ወለዶን ተርኡ ኣብ ህንጸት ሃገርን ኣገዳስነትን ኣገባባትን ውዳቤታት፣ ከምኡ እውን እቲ ውዳበ ከተክረሎም ዝግባእ ሸነኻት ኣብ ዝብሉ ኣርእስታት ኣስተምህሮታትን መግለጽታትን ቀሪቡ። ተሳተፍቲ ዋዕላ ኣብ መወዳእታ ሓያል ጎድንታቶም ኣብ ምኹስኳስን ድኽመታቶም ኣብ ምፍዋስን ዝሕግዞም፣ ርድኢቶም ኣብ ህሉው ኩነታት ሃገሮም ዘስፍሕ፣ ተጻብኦታትን ሕብርታቶምን ዘነጽር፣ መድረኻዊ ተልእኾታት ዘብርህ፣ ከምኡ እውን ኣብ ወጻኢ ዝርከብ ዓቕሚ ኤርትራውያን ብዝተወደበ መልክዕ ኣብ መደባት ልምዓት ሃገር ከም ዝውዕል ንምግባር ዝሕግዞም ውሳነታትን ለበዋታትን ኣሕሊፎም። ብዘይካዚ ኣብ ከተማታት ስካራ፣ ሊድሾፒን፣ ኮፐንሃገንን ኦስሎን ዝነብሩ ዜጋታት በብወገኖም ካብ 29 ጥቅምቲ ክሳብ 5 ሕዳር ሰፊሕ ኣኼባታት ህዝባዊ መኸተ ኣካይዶም። ኣብቲ ኣኼባታት ኣንጻር ኤርትራ ዝተኻየዱ ተጻብኦታትን ኣብ ምምካቶም ዝረአ ዘሎ ሓያል ጥምረትን ውህደትን ህዝብን መንግስትን፣ ከምኡውን ምስ እዋናዊ ተልእኾታት ዝኸይድ ንቕሓት ኣብ ምብራኽ ዘተኮሩ ኣስተምህሮታት ከም ዝቐረቡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብኻልእ ወገን፣ ፈጻሚት ሽማግለ ጀርመን ብ5 ሕዳር ምስ ሃገራዊ ሽማግለ ከተማታት ዞባ ማእከል ጀርመን ኣብ ዘካየዶ ርክብ፣ ብሽማግለ ከተማታት ኣብ ዝተኻየዱ ዕማማትን ናይ መጻኢ መደባትን ብሰፊሑ ተዘትዩ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ኩዌት ኣብ ኣገዳስነት መንነት ኣብ ቀጻልነት ሕብረተሰብን ሃገርን ዘተኮረ ኣስተምህሮ ወዲቡ። ኣደ መንበርቲ ጨንፈር ወይዘሪት ምልእተ ድገ ኣብ ዘስምዐቶ ቃል፣ ገዛእቲ ሓይልታት መንነትና ንምጥፋእ ዘካይድዎ ሸርሕታት ብመንጽር ቃልሲ ህዝቢ ኤርትራ ንምርግጋጽ መንነቱ ብምጥቃስ፣ ዜጋታት ብሓፈሻ፣ ኣዴታት ድማ ብፍላይ ልዑል ሚዛን ሂበን ከም ዝሰርሓሉ ዘለዋ ጽኑዕ እምነት ገሊጻ። ጨንፈር ሚኒስትሪ ጥዕና ዞባ ማእከል መደባት ስርሑ ብምግምጋም ውጥን ስራሕ 2018 ንምንዳፍ ኮማት ዘሳተፈ ዓውደ ዘተ ኣብ ንኡስ ዞባታት ሰረጀቓ በሪኽን ጋላ ነፍሕን ወዲቡ። ኣብቲ ኣጋጣሚ ኣብተን ንኡሳን ዞባታት ዝነጥፋ ትካላት ኣብ ዘቕረብዎ ጸብጻባት ድሕሪ ዝተኻየደ ዘተ፣ ኣብ ገጠራት ኣብ ጥዕናዊ መዳይ ካብ ዘጋጠሙ ጸገማት ሕጽረት ኣገልግሎት ሕርሲ፣ ራሕቂ ትካላት ጥዕና፣ ዋሕዲ ኣምቡላንስን መንከስቲ ፋሉላት ኣኽላባትን ምዃኖም ተሓቢሩን ንምፍትሖም ዝሕግዝ ሓሳባት ቀሪቡን። ኣብ መወዳእታ ተሳተፍቲ ምስፋሕ ተጠቃምነት ዓይኒ ምድሪ፣ ምሕላው ጽሬት ኣከባቢ፣ ምሕያል ኣፍልጦ ህዝቢ ኣብ ጠንቅታት ተመሓላለፍትን ዘይተመሓላለፍትን ሕማማት፣ ከምኡውን ኣዴታት ኩነታት ጥዕነአን ንምፍላጥ ብስሩዕ ናብ ትካላት ጥዕና ክመላለሳ ኣብቲ ዝውጠን መደባት ክኣቱ ርእይቶታት ቀሪቦም። ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ኣብ ዘስምዖ መደረ፣ ዝውጠኑ መደባት ምስ ኮማትን ተግበርቲ ኣካላትን ምስ ዝተየሎም ዝያዳ ኣድማዕነት ስለ ዘለዎም፣ ተሳትፎ ኩሉ ኣካል ሕብረተሰብ ክዓዝዝ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቃልኣብ ተስፋስላሴ ብወገኑ፣ ብሓባር ዝውጠን መደባት ስራሕ ብሓባር ንምትግባሩ ከም ዘየጸግም ብምጥቃስ፣ ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ኣብ ምዕዋት እቲ መደብ ብዕቱብ ክሳተፉ ኣዘኻኺሩ። ብሰንኪ ድሩት ኣፍልጦ ሕብረተሰብ ኣብ ወርሓዊ ጽግያት ኣብ ተምሃሮ ደቂ ኣንስትዮ ክረአ ዝጸንሐ ጸገማትን ንምፍትሑ ክውሰድ ዝግባእ ስጉምትታትን ዘተየ ኣስተምህሮ ብ4 ሕዳር ኣብ ከተማ ከረን ተዋሂቡ። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽን ብቕዓት ትምህርቲ መምህር ኣብርሃም ተኽለን ሓላፊ ኣሃዱ ሱፐርቪዥን ኣቶ መኮንን ገብሩን ብዛዕባ እቲ ጉዳይ ሎሚ ዓመት ንዝተኻየደ ንኩለን ዞባታት ዘጠቓለለ መጽናዕትን ውጽኢቱን ዝምልከት መብርሂ ሂቦም። ንሳቶም ኣብ ኣስተምህሮኦም፣ ጉዳይ ወርሓዊ ጽግያት ብወለዲ ይኹኑ መምህራን ከምቲ ዝግባእ ክዝረበሉ ከም ዘይጸንሐ፣ በዚ ድማ እቲ ሳዕቤን እናገደደ ክመጽእ ምጽንሑ ብምብራህ፣ መምህራን ኣብ ምስትምሃር ጥራይ ከይተሓጽሩ፣ ኣብ ምምዓድን ምእላይን ተምሃሮ እውን ዓቢ እጃም ስለ ዘለዎም፣ ኣብ መስርሕ ትምህርቲ ዝኽሰት ሳዕቤናት ወርሓዊ ጽግያት ንምውጋድ ተረኦም ወሳኒ ምዃኑ ኣብሪሆም። ብመሰረት መጽናዕቲ፣ ኣብ ወለዲ ጽዑቕ ጎስጓስ ክካየድ፣ ኣብያተ ትምህርቲ ጽሬቱ ዝሓለወ ክኸውንን እኹል ማይ ክህልዎን መንዲል ንጽህና ኣብ ኣብያተ ትምህርቲ ክቕረብ፣ ንወርሓዊ ጽግያት ዝምልከት ትምህርቲ ካብ ሻድሻይ ክፍሊ ክጅምር ኣቓልቦ ክወሃብ ከም ዝግባእ ተዘትዩሉ። ተሳተፍቲ ብወገኖም፣ ደቂ ኣንስትዮ ግዳያት ድሩት ኣፍልጦ ዝጠንቁ ድሑር ልምድታት ኮይነን ምጽንሐን ብምጥቃስ፣ ሚኒስትሪ ትምህርቲ ምስ ኩለን መሻርኽቲ ሚኒስትሪታት ተሓባቢሩ ብዕቱብ ክሰርሓሉ ተላብዮም። ህዝቢ ብጋንታታት ማእቶት ተወዲቡ ሕጽረታቱ ንምምላእን ጸገማቱ ንምቅላልን ዝተፈላለዩ ንጥፈታት የካይድ እዩ። ተቐማጢ ዓዲ ደቂ ወራሲ ዘይጥጡሕ ጽርግያ ዓዶም ንምጽጋን ዘካይድዎ ዘለዉ ወፍራ ኣካል ናይዚ እዩ። ወኪል ኤሪና ገብረሂወት ተወልደ ንዘዳለዎ ጸብጻብ ኣዜብ ብርሃነ። ተቐማጦ ላዕላይን ታሕታይን ዓዲ ደቂ ወራሲ ካብ መስመር ዓረዛ ማይ ድማ ናብ ዓዶም ዘእቱ 2.5 ዝንውሓቱ ዘይጥጡሕ ጽርግያ ንምጽጋን ማእቶታዊ ወፈራ የካይዱ ኣለዉ። ናይ ብሓቂ ሓዳረይ ከይበለ፣ ግራተይ ከይበለ፣ ጤለይ ገዐይ ከይበለ፣ ንኹሉ ኣወንዚፉ ነዚ ዳርጋ ናብ ወርሒ ተጋማጊሙ ዘሎ መዓልቲ ብዘይ ዕርፍቲ ስራሓት ይስራሕ ኣሎ። ዲጋ ክስርሓልኩም ስለ ዘለና መንግስትና ነዛ ዲጋ እዚኣ ንክትስራሕ ከዓ መኻይን ክኣትዎ ስለ ዝኾና ብሙሉእ ሕልና ብሙሉእ ዓቕሚ ተቐቢልዎ ማለት እዩ። እቲ ስራሕ ካብ ፈለማ ወርሒ ጥቅምቲ ዝጀመረ ኮይኑ መዓልታዊ 160 ዓቕሚ ሰብ እናወፈረ ናይ መጓዓዝያ ጸገም ንምፍታሕ ሓያል ጻዕሪ ይካየድ ከም ዘሎ ወኪል ኤሪና ሓቢሩ። ኣብ ምምሕዳር ከባቢ ዓደበዛ ንኡስ ዞባ ዓረዛ እትርከብ ልዕሊ 500 ሰባት ዝነብሩላ ዓዲ ደቂ ወራሲ ካብ ቀንዲ መስመር ዓረዛ ማይ ድማ ንሸነኽ ሰሜን ኣስታት 2.5 ኪሎ ሜተር ርሒቓ ትርከብ። ሃማደኤ ንኡስ ዞባ ኣኽርያ ምስ ሚኒስትሪ ሕርሻ ብምትሕብባር ን350 ደቂ ኣንስትዮ ምምሕዳር ከባቢ ድርፎ ብነጻ መጎጎ ኣድሓነ ተዋዲዱ። ሓላፊት ጨንፈር ወይዘሮ ሳዕድያ መሓመድ ንኤሪና ኣብ ዝሃበቶ ሓበሬታ፣ እተን ሓረስቶት ደቂ ኣንስትዮ ንዘቤታዊ ዕዮ ዝኸውን ዕንጨይቲ ንምርካብ ሃልኪ ከም ዝነበረን ጠቒሳ፣ እቲ ተዓዲሉ ዘሎ መጎጎ ኣድሓነት ነዚ ብምፍታሕ ንምዕባለ ነፍሰንን ደቀንን ግዜ ክባኽን ክረኽባ ከም ዝሕግዘን ገሊጻ። እተን ተጠቀምቲ ናይቲ ዕድል ዝኾና ደቂ ኣንስትዮ ኣብ ዝሃብኦ ርእይቶ ድማ፣ ክጥቀማሉ ዝጸንሓ ያታዊ መጎጎ ብዝሒ ዕንጨይቲ ስለ ዘድልዮ ክጽገማ ምጽንሐን ብምሕባር፣ ኣብዚ እዋን እዚ ተኣታትያ ዘላ መጎጎ ኣድሓነት ግን ቆጣቢት ጸዓት ስለ ዝኾነት ኣብ ዕቃበ ግዜአንን ጥዕነአንን ዓቢ ኣበርክቶ ከም ዘለዋ ኣረዲኤን። ውድድር ብሽክለታ ዙር ቡርኪና ፋሶ ተጸሚዳ ዝቐነየት ክለብ ሰምበል ትማሊ ወጋሕታ ኣስመራ ምእታዋ ተፈሊጡ። ኣብቲ ኣካያዲ ስራሕ ትካል ጽርበት ዕንጨይትን ሓጺንን ሰምበል ኣቶ ሚካኤል ገብረመስቀልን ኣባላት ፈደሬሽን ቅድድም ብሽክለታን ዞባ ማእከልን ዝተረኽብሉ ናይ ምቕባል ስነ ስርዓት ንተሳተፍቲ ኣኽሊል ዕምባባ ተበርኪቱሎም። ኣካያዲ ስራሕ ትካል ጽርበት ዕንጨይትን ሓጺንን ሰምበል ኣቶ ሚካኤል፣ እታ ክለብ ንዘመዝገበቶ ውጽኢት ብምንኣድ ትካሉ ከም ወትሩ ኣብ ጎኒ እቶም ተቐዳደምቲ ምህላዉ ኣረጋጊጹ። ምስታ ጋንታ ተጓዒዙ ዝቐነየ ምኽትል ፕሬዚደንት ፈደሬሽን ቅድድም ብሽክለታ ዞባ ማእከል ኣቶ ተወልደ ዮሃንስ፣ ጋንታታት ዞባ ማእከል ሰምበልን ኤሪቴልን ብትካላተን ተተባቢዐን ንሃገር ዝነይት ዓወታት ከመዝግባ ምብቅዐን ብቐንዱ ናይ ትካላተን ተበግሶ እኳ እንተኾነ፣ ዝተመዝገበ ዓወታት ውጽኢት ናይ ኩሎም ዝምልከቶም ኣካላትን ደገፍትን ከም ዝኾነ ገሊጹ። ኣብቲ ውድድር ሞሮካዊ ኤዲን ሳልሕ ክዕወት እንከሎ፣ ካብኡ ብ25 ካልኢት ዝደሓረ ተቐዳዳማይ ክለብ ሰምበል ሳይሞን ሙሴ ድማ ካልኣይ ተርታ ሒዙ ውድድሩ ምፍጻሙ ይዝከር። ብጋንታ ክለብ ሰምበል ብሞሮኮ ተበሊጻ ካልኣይ ተርታ ምስርዓ ይፍለጥ። ካልኣይ መድረኽ ውድድር ብሽክለታ ቱር ደ ፋዙ ቅድሚ ሒደት ሰዓታት ተዛዚሙ ኣሎ። ኣብዚ ናይ ሎሚ ውድድር ተቐዳደምቲ 109.2 ኪሎ ሜትር እዮም ሸፊኖም። ሓያለ ናይ ምምላቕ ፈተነታት ኣብ ዝተራእየሉ ናይ ሎሚ ውድድር ዳርጋ ዝበዝሑ ተቐዳደምቲ ብሓባር እዮም ናብ ቅጽበታዊ ውድድር ኣምሪሖም ክበሃል ይከኣል። ተቐዳዳማይ ክለብ ሬትሙ ባንካ ላቲቪያዊ ማሪስ ባግዳቪች ብገምጋም ኣብ ሰዓት ልዕሊ 40 ኪሎ ሜትር ብምርጋጹ ዕዉት ናይቲ መድረኽ ክኸውን እንከሎ፣ ቮላቲስታ ተቐዳዳማይ ክለብ ኤሪቴል ሜሮን ኣብርሃም ከኣ ግዜ ከይከሰረ መበል 11 ተርታ ሒዙ። ዘመንፈስ ሰሎሞንን ሚካኤል ሃብቶምን እቶም ብተመሳሳሊ ግዜ መበል 22ን 28ን ተርታ ዝተሰርዑ ተቐዳደምቲ ክለብ ኤሪቴል ክኾኑ እንከለዉ፣ ድሕሪ ሽዱሽተ ካልኢት ኣብ መዛዘሚ ሕንጻጽ ካብ ዝበጽሐት ዓባይ ጉጅለ ድማ ሚልዮን ኣማኑኤል መበል 69 ተሰሪዑ። ዳንኤል ሃብተሚካኤልን ሲራክ ተስፎምን እቶም ብናይ 25 ካልኢት ጋግ ዝተቐደሙ ኣባላት ክለብ ኤሪቴል እዮም። ዛጊት ተኻይዱ ኣብ ዘሎ ክልተ መድረኻት ዩክሬናዊ ተቐዳዳማይ ማይካሎ ኮኔሞኮ ካብ ክለብ ኮሎስ ይመርሕ ኣሎ። ናይ ደቂቕን ሓሙሽተ ካልኢትን ጋግ ዝተነጽፈሉ ሚልዮን ኣማኑኤል ከምኡ ድማ ብደቂቕን 43ን ዝተቐደመ ሜሮን ኣብርሃም ከኣ መበል 15ን 18ን ተርታ ሒዞም ናብቲ ጽባሕ ዓርቢ ዝካየድ ውድድር ክኣትዉ እዮም። ብጋንታ ክለብ ኤሪቴል ካብ መራሒት ክለብ ኮልስ ናይ 5 ደቂቕን 35 ካልኢትን ጋግ ተነጺፋ ሻውዓይ ተርታ ሒዛ ኣላ። ሳልሳይ መድረኽ ዙር ደቩዞ ጽባሕ ዓርቢ ካብ ጉያን ተበጊሱ ኣብ ሊያንጋንግ ፒፕልስ ስኩዌር ብዝፍጸም ናይ 114.6 ኪሎ ሜትር ውድድር ክቕጽል እዩ። ኣብዛ መድረኽ እዚኣ ብዘይካተን ኣብ መበል 28.9 ኪሎ ሜትር ከምኡ ድማ ኣብ መበል 61 ኪሎ ሜትር ዝተሰርዓ ናይ 2ን 4ን ደረጃ ዘለወን ዓቐብ ዝተረፈ ጎልጎል ዝዓብለሎ ብምዃኑ ነቶም ናይ ሽኳ ወይ ድማ ስፕሪንተራት ተቐዳደምቲ ኣርባሓይ ክኸውን ከም ዝኽእል ብኣግኡ ይግመት። ክትከታተሎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ደጊመን ምክትታልኩም ብኽብሪ ዕድም። መጠን ጥፋእ በከልቲ ጋዛት ኣብ ኣየር ክሳብ 2050 ብ40 ሚእታዊት ንምንካይ ዝተወጠነ መደብ ክሰምር ዘሎ ተኽእሎ ጸቢብ ምዃኑ ክኢላታት ኣከባቢ ኣሚቶም። እዚ ዝግለጽ ዘሎ ሓያሎ ኣባል ሃገራት ኤውሮፓዊ ሕብረት ነቲ ውጥን ንምትግባር ተበግሶ ይወስዳ ከም ዘየለዋ ድሕሪ ምቅልሑ እዩ። ኤውሮፓዊ ሕብረት ነቲ ውጥን ንምስማር ምትእትታው ብኤሌክትሪክ ዝሰርሓ መካይን ክቀላጠፍ ይጽውዕ እኳ እንተሎ፣ ይኹን እምበር ኣባላቱ ነቲ ስጉምቲ ገና ከም ዘይተበገሳሉ ተፈሊጡ ኣሎ። እቲ መደብ ኣካልቲ ክሊማዊ ለውጢ ንምግታእ ዝካየድ ዘሎ ጻዕሪ ምዃኑ እዩ ኤውሮፓዊ ሕብረት ዝገልጽ። መጠን ካርቦን ዳይኦክሳይድ ኣብ ኣየር ኣብ ዝለዓለ ደረጃኡ ዓሪጉ ከም ዘሎ ዘመልክቱ ጸብጻባት ኣከባቢ ንምንካዩ ቅልጡፍ ስጉምቲ ምስ ዘይውሰድ ንጻዕርታት ምግታእ ክሊማዊ ለውጢ ዓቢ ብድሆ ክኸውን ከም ዝኽእል ይእምቱ። ኣብ ፓኪስታን ዘሎ ጸጥታዊ ዘይምርግጋእ እታ ሃገር ምስ ቻይና ንእተካይዶ ንግዳዊ ንጥፈታት ብኣሉታ ክጸልዎ ከም ዝኽእል ይግለጽ ኣሎ። እዚ ዝተቓልሐ ኣፍ ደገ ንግዲ ክልቲኤን ሃገራት ኣብ ዝኾነ ዞባ ቡልቺስታን ዝካየድ ዘሎ ሽበራዊ መጥቃዕትታት እናዓረገ ይመጽእ ኣብ ዘለወሉ እዋን እዩ። ብ9 ሕዳር ኣብቲ ከባቢ ዝተኻየደ ጣሊባን ሓላፍነት ዝወሰደሉ ርእሰ ቅትለታዊ መጥቃዕቲ ኣባላት ፖሊስ ዝርከቦም ሓያሎ ሰባት ከም ዝተቐትሉ ማዕከናት ዜና ሓቢረን። እቲ ጸጥታዊ ወጥሪ ኣቐዲሙ ኣብ መንጎአን ዝተበጽሐ ኣገዳሲ ንግዳዊ ስምምዓት ከይዓናቕፎ ናይ ቀረባ ተዓዘብቲ ስግኣቶም ይገልጹ ኣለዉ። ክልቲኣን ሃገራት 57 ቢልዮን ዶላር ዝግመት ንግዳዊ ስምምዓት ከቲመን ምህላወን ጸብጻባት የመልክቱ። ኣብ ፓኪስታን ዘሎ ጸጥታዊ ወጥሪ ንማሕበረ ቁጠባዊ ንጥፈታት እታ ሃገር ኣብ ሓደጋ ከውድቖ ከም ዝኽእል ክግለጽ ጸኒሑ እዩ። ፕሬዚደንት ፈረንሳ ኢማኑኤል ማክሮን ኣብ ሕቡራት ኢማራት ዓረብ ናይ ክልተ መዓልታት ናይ ስራሕ ምብጻሕ ይፍጽም ኣሎ። ፕሬዚደንት ማክሮን ምስ ወራሲ ዓራት ከተማ ኣቡዛቢ ሸኽ መሓመድ ቢን ዛይድ ኣል ናህያን ተራኺቡ ኣብ ጂኦፖለቲካዊ መዳያት ከም ተዘራረበ ተገሊጹ። ብዘይካዚ ፕሬዚደንት ማክሮን ኣብ ስነ ስርዓት መመረቕታ ናይቲ ብምትሕብባር ሃገሩን ሕቡራት ኢማራት ዓረብን ኣብ ከተማ ኣቡዛቢ ዝተሃንጸ ዘመናዊ ቤተ መዘክር ተሳቲፉ። እዚ ከምዚ ኢሉ እንከሎ ፕሬዚደንት ማክሮን ኣብታ ከተማ ኣብ ዝርከብ መዓስከር ሓይሊ ባሕሪ ሃገሩ ከም ዝበጽሐ ተፈሊጡ። ኣብ ሓሙሽተ ሃገራት ኤስያ ናይ 12 መዓልታት ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኣሜሪካ ዶናልድ ትራምፕ 8 ሕዳር ኣብ ከተማ ቤጂንግ ብምእታው ምስ ፕሬዚደንት ቻይና ዢ ጂንፒንግ ተራኺቡ ከም ተዘራረበ ተቓሊሑ። ድሕሪ እቲ ርክብ ኣብ ዝተወደበ ሓበራዊ ጋዜጣዊ መግለጺ ፕሬዚደንት ትራምፕ ልክዕ ከም ፕሬዚደንት ሺ ጂንፒንግ ጉዳይ ኒውክሌሳዊ ወጥሪ ሰሜን ኮርያ ብዲፕሎማስያዊ መዳይ ክፍታሕ ከም ዝኽእል ከም ዝኣምን ሓቢሩ። ፕሬዚደንት ሺ ጂንፒንግ ብወገኑ ንክልቲአን ሃገራት ብሓባር ኣብ ዝጸሉ ጉዳያት ከምኡውን ካልእ ዞባውን ኣህጉራውን ምዕባለታት ከም ተዘራረቡ ብምሕባር ኣብ ዝርዝር ከይኣተወ ኣብ ሓያሎ ነጥብታት ኣብ ምርዳእ ከም ዝበጽሑ ሓቢሩ። ብዘይካዚ ኩባንያታት ክልቲአን ሃገራት ኣስታት 253 ቢልዮን ዶላር ዝግመት ንግዳውን ቁጠባውን ስምምዕ ከም ዝኸተማ ሚኒስትሪ ንግዲ ቻይና ብ9 ሕዳር ኣፍሊጡ። ፕሬዚደንት ትራምፕ ኣብ ጃፓንን ደቡብ ኮርያን ኣብ ዘካየዶ ምብጻሕ ንሰሜን ኮርያ ዘጠንቅቕ መግለጺ ብምሃቡ ኣብታ ብኣሜሪካን መሻርክታን ንዝውሰድ በይናዊ እገዳ ወተሃደራዊ ተሃዲድን ክትቃወም ዝጸንሐት ቻይና እቲ ጉዳይ ዓቢ ኣቓልቦ ከም ዝወሃቦ ክግለጽ ጸኒሑ እዩ።